ሰሌዳ ኢንተርቴይንመንት። እዚ መደብ እዚ ወጊሑ ሾው ኣብ ሰሌዳ ኢንተርቴይንመንት። ሰላም፣ ኣብ መላእ ኩርናዓት ዓለም ኮይንኩም ወጊሑ ሾው ኣብ ሰሌዳ ኢንተርቴይንመንት ትከታተሉ ዘለኹም ክቡራትን ክቡራንን። እዚ ወጊሑ ሾው ኣብ ሰሌዳ ኢንተርቴይንመንት። ሰላም ሰላም፣ ኣብ ዝተፈላለዩ ቦታታት ብምዃን ወጊሑ ሾው ኣብ ምክትታል እትርከቡ። ወነንዮ ሸማ ዝበለይ ይመጽእ ኣሎ፣ ስደት ነበረይ ይመጽእ ኣሎ፣ ሳዋ ነበረይ ይመጽእ ኣሎ። ሰላም ሰላም፣ ኣብ መላእ ኩርናዓት ዓለም ኮይንኩም ንመደባትና ትከታተሉ ዘለኹም ክቡራትን ክቡራንን ተዓዘብትና፣ መደባትና እውን ሕጂ ቀጻሊ እዩ ዘሎ። ካብዚ ብምቕጻል እምበኣር ሓጺር ዕላል ከነካይድ ኢና። እዚ ዕላል እዚ ሓደ ጋሻ እየ ክዕድመልኩም። እዚ ጋሻ እዚ ነዚ ትከታተልዎ ዘለኹም መደብ ማለት እዩ። ዝተፈላለዩ ውድድራት፣ ሓፈሻዊ ፍልጠት፣ ጌማት፣ ሸዋት፣ ደርፍታት፣ ዝተፈላለዩ ጸወታታት ኣብ ምድላው ተጸሚዱ ንዝርከብ ወጊሑ ሾው ኢና ሒዝናልኩም መጺና ዘለና። እዚ ጋሻ እዚ ብተወሳኺ ባህላዊ ፊልምታትን ኮሜዲታትን ብምስራሕ ዝፍለጥ እዩ። ስነ ጥበበኛ ወጊሑ ፍስሃጽዮን ብተወሳኺ እውን ካልእ ማዕርግ ኣለዎ፣ መምህር እዩ። ስለዚ ንኹሉ እዩ ጠቓሊልዎ ዘሎ። ስለዚ መምህርን ስነ ጥበበኛን ወጊሑ ፍስሃጽዮን፣ መጀመርታ ንኸነዕልል ወይ ንኸነዋግዕ ፍቓደኛ ብምዃንካ ከመስግነካ ይፈቱ። እንኳዕ ደሓን መጻኻ። እንኳዕ ደሓን መጻኻ ወዲ ሃለቃ ዓርከይ። ኣነ እውን ምሳኻ፣ ምስ ኣብርሃም ወዲ ሃለቃ ክበሃል ከሎ ጋዜጠኛ፣ ዓርክና መተዓቢትና ብኹሉ ማለት እዩ። ኣብዚ ብሓባር ከምዚ ኢልና ከነዕልል ብዛዕባ ስራሕና ዝዓደምካኒ ኣዝየ ዘመስግን ማለት እዩ። ከምኡ እውን ተዓዘብትና ንዕላልና ፎሎው እንዳገበሩ ምሳና ክከታተሉ በዚ ኣጋጣሚ ይማሕጸኖም ማለት እዩ። እዋ፣ ጽቡቕ ኣጋጣሚ እዩ። እሞ ክቡራት ተዓዘብትና፣ እስኪ በዚ ኣጋጣሚ እዚ ዕላል እዚ ከኣ ብምኽንያት እዚ ደስ ደስ ዘብል ወይ ድማ ቅንያት ኣውደ ዓመትና ንገብሮ ዘለና ቅንያት በዓል ልደትን ከምኡ ከኣ ሓድሽ ዓመትን ምዃኑ እዩ። ስለዚ ንወግሑ ሒዝናልኩም መጺና ኣለና። ንወግሑ ሞራል ክኾኖ እስኪ ኣብ ዘለኹሞ ድምቕ ዝበለ ሞራል ሃቡለይ። ክቡራትን ክቡራንን ተኸታተልትና፣ እዚ ትከታተልዎ ዘለኹም ወጊሑ ሾው ኣብ ሰሌዳ ኢንተርቴይንመንት እዩ። ስለዚ ክሳብ መወዳእታ መደብና ሕጂ እውን ተኸታተሉና። ካብዚ ብምቕጻል ብቐጥታ ናብ ዕላልና ክንኣቱ ኢና። ወጊሑ፣ መብዛሕትኡ እዋን ካብ ነፍሰይ ጀሚርካ፣ ዋላ ተዓዘብትና ብትሰርሖ ስራሓት ብርክት ዝበሉ ኣዝዮም ኣብ ሃገርና ፍርያት ኣፍሪኻ ኣለኻ፣ ብፍላይ ኮሜዲታትን ከምኡ ከዓ ነዋሕቲ ፊልምታትን። ሕጂ ብፊልምታትካ እዩ ዝፈልጠካ ዝያዳ እቲ ሰብ። ነዋሕቲ ፊልምታት ስለ ትሰርሕ ተኸታተልቲ ማለት እዩ። ንሱ እውን እቲ ህዝብስ ከምዚ ነዊሕ ገይሩ እዩ ንዓኻ ዝቐርጸካ ነይሩ። ግን ካብ ነፍሰ ጀሚርካ ክርእየካ እንከለኹ ግን የብልካን። ዋው። ቁንጽብ ኢልካ ኢኻ። ደሓን ይኣክል እየ። እኹል እዩ። ይኣክል እየ። ደሓር እንታይ ከዓ ዝብል ኣሎ፣ ነዋሕቲ ደኣ ካይኩርዩና እምበረይ፣ እዋ፣ እዋ። ነዊሕ ሰብሲ ወይ ክዳን ከም ሬኻ ሓጺርካ ከማን ኣሎ እዚ ክዳን፣ ወይ ክዳን ሓጽሮ ወይ ልቢ ሓጽሮ እዩ ዝበሃል። ፎቶግራፍስያ። ክዳን ከማን ሓጺርካ ኣሎ። ሕጂ ሓጺር ምዃን ጽቡቕ ተናሲሐላ እዩ። ኣለኹ ባዕለ። ማለት እንታይ እዩ፣ ከምዚ ጨጉራስ ባዕላ ነፍሳ ሃሪማስ ባዕላ ተእውል ዝበሃል፣ ባዕለይ ከዳኽመካ ኢለ ፈቲነ እሞ፣ ኣጋጣሚ ዋዛ ምስ ቁም ነገርካ ጽቡቕ ስለ ዝኾነ፣ ወጊሑ ደሓን። ብዝኾነ ክቡራት ተዓዘብትና፣ ሓጺር በሪኽ እዩ። ቁመቱ ደኣ ሓጺር ይኹን እምበር፣ ስራሓቱ ካብዚ ንኣሜሪካ ዶ ዋላ ካብዚ ንጀርመን ክንብሎም ሓሳባቱስ ማለት እዩ ሰፊሕን ነዊሕን እዩ ማለት እዩ። በዚ ኣጋጣሚ ናይ ሓጺር እውን ኣብኡ ከለኹ ክምልኣልካ ሲ ሓጺር መኣስ ነውሕ፣ ሓጺር መኣስ ነውሕ ዝብል ኣሎ። ሓጺር ካብኡ ዝሓጸረ ምስ ረኸበ ነውሕ። እዩ፣ እወ። ሕጂ ኣነ ከዓ መዋስእተይ ካባይ ስለ ዝሓጽር ሲ፣ እዋ፣ ነዊሕ ምስኡ ክዋስእ ከለኹ ምስ መንክር ማለት እዩ። ጽቡቕ እዩ። ሕራይ ወጊሑ። ወጊሑ ኣብዚ ሕጂ እዋን ሲ ንስኻ ብምስራሕ ባህላውያን ፊልምታትካ ዝያዳ ትፍለጥ፣ እቲ ሓይሊ ናትካ ኣብኡ እዩ። ብሓፈሻ ኸዓ ዘበናዊ ይኹን ባህላዊ ማለት እዩ፣ ብምስራሕ ኮሜድን ፊልምታትን ኸዓ ትፍለጥ ወይ ትልለ እሞ፣ ኣብዚ ሕጂ እዋን ግን ናብ ሸዋት፣ ናብ ዝተፈላለዩ ምርኢታዊ ዝኾኑ ሸዋት ትሰግር ኣለኻ እሞ፣ ካብ ምስራሕ ፊልምታት ናብ ሸውት ተሻሩ ዘለኻ ዶ ይመስል? ሕጂ እቲ ስራሕ ኩሉ ንሰርሕ ኣለና እኒና። ዋላ ፊልምታት እውን ኣሎ። ከምኡ እውን ኮሜዲታት ኣሎ፣ ከም ትብሎ ዘለኻ። እዋ። ሕጂ ጎኑ ጎኑ ከዓ ምስኡ ዝኸይድ ማለት እዩ። እዚ ሾው ከዓ ኣብ በዓላት ዝያዳ፣ ሕጂ ኣብ በዓላት ኢና ንሰርሖ። ሾው ከዓ ሓደ ኣካል ናይ ስነ ጥበብ እዩ ማለት እዩ። እዋ። ሕጂ ኣሻርየ ዘይኮንኩ ሲ፣ ብኡ ከዓ ደርፊ ፈቱ እንዴ። ሕጂ ኣብቲ ፊልም ደርፊ የለን። እዋ። ሕጂ ብኡ ቢልካ ከዓ ደርፊ ዝምባለ ስለ ዘለኒ ድዩ፣ እዋ። ዋላ ገለ ከዓ በቃ ነቲ ሸዋት ምስ ጀመርክዎ ብኡ ቢለ በቃ ወጊሑ ሾው ዝብል ሾው ምስ ጀመርናዮ ጥዒምና ማለት እዩ፣ መቂርና፣ ተዓዘብትና ከዓ ኣተባብዑናዮም። ብኸምኡ ሕጂ ምግዳፍ ግን ኣይገደፍናዮን። እቶም ፊልም ዝፈትዉ እውን ቀጻሊ ኢና ንሰርሕ ዘለና ማለት እዩ። ስለዚ እቲ ሸዋት ብኸምዚ መንገዲ እየ እምበር ኣየሻረኹን። ንኹሉስ ከማልኦ ኢለ እየ ዝሓስብ ዘለኹ ማለት እወ፣ እዩ። ማልቲ ምዃን ማለት ሲ ንኹሉ ሲ ምምላእ ሲ ጽቡቕ ስለ ዝኾነ፣ እወ። ኣብ ኩሉ ምንጣፍ ሲ ጽቡቕ እዩ ዝብል ሓሳብ ኢኻ ኣብ ኩሉ፣ እወ። ትሳተፍ ዘለኻ። ስለዚ ጽቡቕ ነገር እዩ ወጊሑ። ማልቲ ስነ ጥበበኛ ምዃንካ በዚ ኣጋጣሚ እውን ማለት ሲ ደሓር ከዓ ምልእ ከብለልካ ሲ ክትምስገንን እውን ግባእካ እዩ። እቲ ሾው ከዓ ዝያዳ እቲ ኣነ ኣብ ምድላው እየ እምበር እቶም ዝያዳ ኣብቲ ሾው ከዓ እቶም ሰራሕቲ፣ እቶም ደረፍቲ፣ እቶም ሳዕሳዕቲ፣ ኩሉ ነቲ ሾው ሲ ሓደ ሰብ ስለ ዝጽውዓሉ እዩ እምበር ካብ ደረፍቲ ጀሚርካ ካሜራማን፣ ድሕሪ መጋረጃ ኤዲተራት ኩሉ መቃቂሮም እዮም ዘምጽዎ። ሕጂ እቲ ሾው፣ ሾው ክበሃል ከሎ ሲ ብፍላይ ሓቢርካ ክትሰርሖ ከለኻ ጽቡቕ እዩ፣ ንሰብሲ የዛንዮ እዩ ማለት እዩ። ካብቲ ፊልምታት ናይ ሓባር ስራሕ ትገብሮ። እወ፣ ካብቲ ፊልምታት ውፅእ ኢሉ ከዓ ሸዋት ክርኢ ከሎስ ይዘናጋዕ እዩ። ይዘናጋዕ እዩ። መሃርን ኣዘናጋዕን እዩ። ከምቲ ንብሎ ዝነበርና ኣብቲ ኢንትሮ እውን። እወ፣ ጽቡቕ፣ ወጊሑ ሓወይ። ካልእ እንታይ ኣሎ መስለካ? ወጊሑ ሲ መብዛሕትኡ እዋን ኣነ ንስኻ ከምቲ ማልቲ ስነ ጥበበኛ ኢኻ ዝበልኩ ዘበለኒ ምኽንያት እውን ኣለኒ። ማለት ሲ ደራሲ ኢኻ፣ ንባዕልኻ ተዋሳኢ ኢኻ፣ ዳይረክተር ኢኻ፣ ኩሉ ነገር ኢኻ፣ ደሓን ኣብ ኩሉስ ትሰርሕ ኢኻ። ወጊሑ ኣብ ትደርሶ ፊልምታት እውን ንባዕልኻ ተዋሳኢ ኢኻ። ሕጂ ኣብኡ እቲ ትሕዞ ገጸ ባህሪ ኣነ ዝገርመኒ፣ መብዛሕትኡ እዋን ኣብ ትሕዞ ወይ ድማ ኣብ ትላበሶ ገጸ ባህሪ ከም ሓሳዊ፣ ከም መጣቆሲ፣ ከም ሓሳድ፣ መብዛሕትኡ እዋን መነሃሃሪ ዘረባን ኮይንካ ኢኻ ትዋሳእ እሞ፣ ሕጅስ ከም ናትካ መጠን እቲ ፖርሽን ከም ዓዳላይ፣ ከም ናትካ መጠንስ ናይ ዓዳላይ ደልዳላይ እንታይ ኮይንካ ከምኡ ዘይገበርካዮ? ዘይትገብሮ? ኣነ ማራ እየ ዝገርመኒ። ሕጂ እንታይ እዩ፣ ኣርትሲ ኩሉ ግዜ ነቲ ዝግብኦ እንድሕር ሂብካዮ፣ ብዝግባእ ከዓ እሱ የንጸባርቐልካ፣ ናብ ተዓዘብቲ የብጽሓልካ ማለት እዩ። ሕጂ ክትደርሶ ከለኻ ብዙሕ ካራክተር ካራክተር ትፈጥር ኢኻ ባዕልኻ ኣብቲ ድርሰት ማለት እዩ። እወ። እቶም ካራክተር ሕጂ እንድሕር ኣብ ዘይ ቦታ ኣትየሲ ዝኾነ ብሎን ዋላ ንበላ ኣብ ዘይ ቦታ ኣይተኣትወልካን። እወ። ሕጂ ነቲ ዝግብኦ ኢኻ ክትህቦ ክትህቦ ዘለካ። ኣለካ። እወ፣ ነቲ ዝግብኦ ክትህቦ ከለኻ ኣብ ዝግባእ ከዓ የንፀባርቐልካ። እወ። ሕጂ ካብ ከምኡ ዝተበገሰ እዩ እምበር ኩሉ ኢደ እንድሕር ናይ ወዲ ነገድ ካራክተር ክሕዞ ኢለሲ ክትሕዞ ትኽእል ኢኻ። ማለት ሲ ከም ዋንነት ክሕዞ ክእል እየ ኣነ ስለ ዝደርሶ ማለት እዩ። ግን ንዓይ ስለ ዘይግባእ እቲ ተዓዛባይ ከዓ ብዝግባእ ክርእየልካ ኣይክእልን እዩ። ሓደ ዝሎ ካልኣይ ንኩሉ ክትግብት ከዓ ፅቡቅ ኣይኮነን። ኣብቲ ስራሕ ኣነ ዝያዳስ ዳይሬክተር ኮይነ ከመሓድሮ እዩ፣ ኩሉ ግዜስ ብኸምኡ እየ ዝኸይድ ማለት እዩ። እወ። ዓብ ካራክተር ከማንሲ ኣይሰርሕን እዩ፣ ኣይሕዝን እዩ። ኣብ ፊልምታተይ እንድሕር ርኢኻዮ እወ። ሓፂር ሓፂር እየ ዝሕዝ። ምኽንያቱ ምስቲ ኩሉ ምሕደራ ክጥዕመካ ኣይክእልን እዩ። ያ፣ ተረዲእኒ። እወ፣ ሕጂ ብኸምኡ እየ እምበር ናይ ዓዳላይ ደልዳላይ ክገብሮ ክእል እየ፣ ግን ስራሕ እወ። ኣባላሸወካ ማለት እወ፣ እዩ። ንባዕሉ እቲ ስምዒት ትወኒ እውን ሲ፣ እቲ ናትካ እውን ሲ፣ እቲ ሙድካ ኣበይ መፀካ፣ ኣበይ ፊት ትገብር፣ እሳ ደስ ኢላትኒ። እወ። ፅቡቅ ነገር እዩ። ዋላ ክስታይ እውን ብዓብዩ ከዓ እቶም ካራክተርካ ከምዚ እቶም ዝሃነፅካዮም ካራክተር እወ። ናይ መብርየ ካራክተር ክሃንፆ ከለኹ ፅሑፍ ሲ እናተረኣየካ። ንኻልእ ኸማን ኣይህቦን እየ። በጀካ ንመብርየ ንኻልእ ኸማን ኣይህቦን እየ። ምኽንያቱ ብመብርየ እየ ሃኒፀ እየ ዘለኹ። ነታ ኣክተር እውን ከምኡ፣ እታ ጓል ኣንስተይቲ ዘላ ኣክተር እውን ከምኡ። ሕጂ ኣብቲ ፅሑፍ ከለዉ ነናቶም መን እዩ ነቲ ካራክተር መን ዝላበሶ ይመስል ሲ? ኢልካ ሲ? እወ፣ ከምኡ ኢኻ ትሓስብ። ሕጂ ነብሰይ ብዙሕ ኸማን ኣይሰርሓላን እየ፣ ከም እወ። መሳተፊ እዩ ደኣ እምበር፣ ኣብቲ ምውሳእ ሲ ብሕጂ ደኣ እምበር ብዙሕ ኣየድማዕናን ኣለና። ዋላ ብዙሕ እውን ንወጊሑስ ኣይፅሕፈሉን እየ ኣብኡ። ኦኬ፣ ድሓን፣ ፅቡቅ ነገር እዩ። ካብቲ ተበርክቶ ዘለኻ ዝዓቢ ነገር ስለ ዘየለ፣ ልዕሊ ዝኾነ ነገር ንህዝቢ ምምጋብ፣ ንሕብረተሰብ ምምጋብ፣ እቲ ዝበለፀን ዝዓበየን ነገር ስለ ዝኾነ፣ ንሱ እውን እኹል እዩ። ዋላ ከም ደራሲ ኮይንካ እውን ከምቲ ካልእ ክትቅፅል ትኽእል ነርካ ኢኻ፣ ግን ኩሉ ኣቲኻ ኣለኻ፣ ፅቡቅ ነገር። ሕራይ ወጊሑ ዕላልና ክንቅፅል። ክሳብ ሕጂ ክንደይ ዝኾኑ ሸዋት ሰሪሕኻ ኣለኻ? ማለት ሲ፣ እወ። ከይሓሰኻ ሕጂ ንዓይ ከይተሓብኣኒ፣ እወ። ካብዘን ዝሰራሕኻየን ብዙሕ ሸዋት ሰሪሕኻ ኣለኻ። እወ። ብምኽንያት ኣውደ ዓመት ይኹን ካልእ ኣጋጣሚታት ይኹን፣ እታ ዝበለፀት ንዓኻ ኣየነይቲ ሸው ነይራ፣ መዓስ ነይራ? ትዝክሮ እንተኮይንካ? እወ፣ ሕጂ እቲ ሸዋት መጀመርያ ሙዚቃ ዘይብሉ ሸው ኢና ንሰርሕ ነርና ማለት እዩ። እቲ ሸውሲ ኣብ መንጎ ተዋሳእቲ ጌማት ዘለዎ፣ ሓፈሻዊ ፍልጠት ዘለዎ፣ ኣብ ከምኡ ጥራይ ኢና ተሓፂርና ነርና ክንጅምሮ ከለና። እወ። ብድሕሪኡ ሙዚቃ ከዘይንውስኸሉ ኢልና ኣብ ሙዚቃ ኣቲና ማለት እዩ። ሕጂ እቲ ሸው ነናቱ ፅባቐ ኣለዎ፣ ነናቱ ከዓ ድኽመታት ኣለዎ። ትኽክል። እቲ ኦዲየንስ እዩ ዝፈርዶ ማለት እዩ። ኣየናይ እዩ ፅቡቕ፣ ኣየናይ ሕማቕ፣ ንኦዲየንስ ሰሪሕና ንሕና ፅቡቕ እዩ ይዘናግዓልና፣ ከምኡ በዚኣስ እንዳበልና ኢና እንታይ ሽሙ ንገብር ማለት እዩ። እወ። ግን ካብኡ ናብኡ ኣሎ ኸ ደስ ዝብለካ ዝሓሸ፣ እዚኣስ ተሓይሽ ገለ ትብል ኢኻ ከም ሰብ ማለት እዩ እምበር፣ ብዝኾነ ናይ ሓደ እዋን ኤርሚለ ዝመርሓ ሸው፣ ብዙሕ ሸው እናሰሪሕና፣ እወ። ሜሮን ሃይለ ትመርሖ ሸው ነይሩ፣ እስኻ ባዕልኻ ትመርሖ ነይሩ፣ ላይፍ። ሄለን ትመርሖ እዛ፣ ነይሩ። እወ፣ መርሃዊ ነይሩ። መርሃዊ ታደሰ ዝመርሖ ሸው ነይሩ። ሄለን ነይራ። እወ፣ ሄለን ነይራ። ሕጂ ኤርሚለ ዝመርሓ ሸው ሙዚቃ ከማን ሽዑ ኢና ጀሚርና። እቲ ሙዚቃ እውን ሙሉእ ሙዚቃ ኣይኮነን፣ ግን ላይፍ ስለ ዝነበረ ደስ ይብል። በቃ ሽዑ ደስ ኢልና ኣብዚ በቃ እቶም መሳርሕተይ ከዓ ነይሮም፣ በዓል መንክር ነይሮም፣ በዓል ኣስመሮም ሕድራይ ነይሮም። በቃ ሽዑስ ከምዚ እቲ ሸውሲ ንኻልእ ኢልና ዘይኮንና ሰሪሕናዮስ ዳርጋ ንዓና ንውልቅና ከምኡ እዩ በቃ ቀይርናዮ። ምኽንያቱ ክንስዕስዕ ሙሉእ መዓልቲ ውዒልና በቃ ነተን ሳዕሳዕሲ ከማን ቦታ ከሊእናየን። እዛ ሸው እዚኣ ብፍሉይ ይዝክራ ማለት እዩ። ዳርጋ ዳርጋ ብነፍስኹም ስለ ዝገበርኩሞ እቲ እወ፣ ሸውሲ እቲ ሸውሲ ፍሉይ ይገብሮ ዳርጋ እቲ እወ። እታ ትምስጠካስ ንሳ እያ ማለት ንሳ እያ፣ እዩ። ናብ ነፍስና እወ። ውዒላ፣ ክንስዕስዕ ውዒልና ኩሉ በቃ ምሻሎ፣ ፅቡቕ ተዘናጊዕና፣ ሰብ ከዓ ከምኡ ተዘናጊዑ ክኸውን ተስፋ ንገብር ማለት እዩ። ንዓ ሕጂ ብፍሉይ ይዝክራ። ካልእ ከዓ ሓንቲ መዓልቲ ምሳኻ ዝሰራሕናዮ እውን ኣላ፣ ንስኻ መራሒ መደብ ኮንካ ማለት እዩ። እወ። ተስሕቐኒ እያ እሳ ከዓ። እንታይ ፍሉይ ነገር ነይርዋ ምስለካ? እወ። ነተን ደቂ ኣንስትዮ ሲ፣ ደቂ ተባዕትዮ ቀይርናየን። መን ጎበዝ ኮነ? እወ። እንተዝክሮ ኮንካ ፋሽን ሾው፣ እወ። ፋሽን ሾው እወ፣ ኢልና እወ፣ ኣብኡ ሲ ዝክሮ። መን ጎበዝ ኮነ? ካብተን ደቂ ኣንስትዮ ብልክዕ ሲ እተን ደቂ ኣንስትዮ ንደቂ ተባዕትዮ ሲ መን ጎበዝ መሰለ? እዎ፣ ጎበዝ ንጎበዝ መሰለ። ብልክዕ ኣምፅኦን ዶ ኣየምፅኦን? እተን ደቂ እዎ። በንጻር እተን ደቂ ተባዕትዮ ኸዓ መን ከመይ ዝበለት ጽብቕቲ ጎርዞ መሰለ፣ ጎርዞ መሰለ ወይ ሰበይቲ እዎ። ልክዕ ኣምፅኦ እዎ። ኣብ ዝብል ዝነበረ ሸው። ወሱ ኸዓ ኦኬ። ኣስሒቕና ብጣዕሚ ማለት ሲ ፍሉይ ነይርዎ እዎ፣ ክትብሎ ትኽእል። መሳሕ እዎ፣ ነይርዎ። ሕጂ ኣብቲ ሸው ከምኡ እዩ ዘስሕቐካ። ኩሉ ከምኡ ክኾነልካ ዘይምኽኣሉ እዩ እምበረ፣ እወ። ብገለ ፍሉይ ከተምፅእ ከለኻ፣ ንዓኻ የሐጉሰካ ብጣዕሚ ከምኡታት ማለት እዩ። ንዓኒ ኮኸብ በይነይ፣ ከማይ ደይቡት ህዝቢተይ። ኮኸብ ንዓኒ ኮኸብ በይነይ፣ ልበይ ኢልልካ ሓነይነይ። ክሳብ መዓስ እየ ንበይነይ ዝኸደ ኣብ ሓላልታ ፍቕሩ ንበይነይ ዝነደ። ኦኬ፣ ጽቡቕ ወጊሑ ሓወይ። ክቡራትን ክቡራንን፣ እዚ ትዕዘብዎ ዘለኹም፣ ወጊሑ ሾው ኣብ ሰሌዳ ኢንተርቴይንመንት ዝፍኖ ዘሎ መደብ እዩ። እዚ መደብ እዚ ኸዓ ብምኽንያት በዓል ልደትን ከምኡ ኸዓ ሓድሽ ዓመትን፣ ንገብሮ ዘለና ምስ ስነ ጥበበኛ፣ ወጊሑ ፍስሃጽዮን ንገብሮ ዘለና ዕላል እዩ። ወጊሑ ዕላልና ንቕጽል ኣለና። ላይፍ ሙዚክ፣ ሓደ ካብቲ ሕጂ ጸቒጥካ ሒዝካዮ ዘለኻ ወይ ትገብሮ ዘለኻ ሾው እዩ። ላይፍ ሙዚክ ደረፍቲ ኣምጺኻ፣ ሙዚቀኛታት ኣምጺኻ ዝግበር ዘሎ ኣብ ስነ ጥበብ ሃገርና እንታይ ኣበርክቶ ወይ ረብሓ ክህልዎ ኢልካ ትግምት? ብቕድሚ መገዲ እወ፣ ሕጂ፣ እቲ ላይፍ ዝበሃል ሲ ብዝያዳ ኸማን እቶም፣ ናይ ሙዚቀኛታት ክኢላ፣ ናይ ሙዚቃ ክኢላ እሶም ክገልጽዎ ይግባእ ነይሩ። ግን በቲ ዓቕመይ ላይፍ ኣዝዩ ኣገዳሲ። ምኽንያቱ፣ ሓደ ደራፋይ ብላይፍ ክደርፍ ዝኽእል እንተኾይኑ እዩ ከም ደራፋይ ኢልና እውን ክንቆጽሮ እወ። በቲ ናተይ ኣፍልጦ ማለት እዩ። ሕጂ፣ ላይፍ ብቐጥታ ስለ ትሪኦ ንዓኻ እውን ስሕበካ እዩ። ኣንኳይ ንኦድየንስ ዋላ ሽዑ እስኻ እንዳ ሰራሕኻዮ ከለኻስ እወ። ንዓኻ ስሕበካ። ሕጂ ላይፍ ብልጭኡ እንታይ እዩ? ሓደ፣ ነቲ ደራፋይ፣ ጎረርኡ ስሕሎ እዩ ማለት እዩ። ጎረርኡ ጽሬት ጎረሮስ እወ፣ ኣብ እወ። እወ። እዚ እቲ ዝዓበየ ክስታይ እዩ ማለት እዩ። ካልኣይ እቶም ሙዚቀኛታት እውን ላይፍ ስለ ዝፃወቱ ዘለዉ እቲ ብቕዓቶም ሲ ዘንፀባርቑሉ፣ መድረኽ እዩ ማለት እዩ። ኩሉ እቲ ደራፋይን እቲ ሙዚቀኛን ብቕዓቱ ዘርእየሉ መድረኽ እዩ። ላይፍ ስለ ዝኾነ ማለት እዩ። ስለዚ ዓብዪ ኣበርክቶ ኣለዎ ኢለ እየ ዝሓስብ። እዚ፣ ኣብ ስቱድዮ እንተኾይኑ ግን ድምፅኻ እንተተባላሹ ተዕርዮ፣ ሙዚቀኛ እንድሕር ኮርድ ድዩ ስሒቱ ዝኾነ እንተቢሉ ከዕርዮ እንዳመዓራረኻ እዩ። ስለዚ፣ ላይፍ ሲ ብዝለዓለ ኸማን ክፅቆጠሉ ኣለዎ ኢለ እየ ዝሓስብ ማለት እዩ። ሕራይ ወጊሑ። መብዛሕትኡ እዋን ኣብቲ ሰርሖ ፊልምታት ዋላ ኣዎ። ኮሜዲታት ክሪኦም እንከለኹ፣ ያታውያን እዮም። ባህላውያን እዮም ማለት እየ። ትሕዝቶ ኣዎ። ዘለዎም እዮም። ከምኡ ምዃኖም እውን ናቶም ኩርናዕ ኣለዎም ወይ ድማ ናቶም ምድብ ኣለዎም ማለት እዩ። ስለዚ ኣብቲ ሰርሖ ፊልምታት ንኣብነት ክንጠቅስ ዋላ እንተኾይንና ሃዳናይ፣ ቄሳር ኣብተን ዝሰርሓኻያን ማለት እዩ። ግብሪ ንጉስ ካብተን ዓበይቲ ማለት እዩ። ሕጂ ኸዓ ሓዳሽ ከ ኣምፂኻ ኣለኻ ህያብ ንጉስ ትብል። መብዛሕትኦም እዞም ንጉሳት እኳ ዝምጭፍጫፍን ምጥፍእን ገለ ዘለዎ ክትፈቱ መዓትኻ። እዚ ከ፣ ጽቡቕ እዩ። ካብቲ ንባህላዊ ትውፊትና ክዕቀብ ዘለዎ ዝሕግዝ እዩ። ስለምንታይ ኢኻ ወጊሑ ከምኡ ትመርጽ? እወ፣ ሕጂ፣ ሓደ ባህሊ፣ ኣነ ኣብ ባህሊ ኣተኲረ ዝሰርሕ ከምዚ ክትገልጾ ዝጸናሕካ ማለት እዩ። እወ። ባህሊ ሲ መሰረት ሓደ ሕብረተሰብ እዩ። ሓደ ሕብረተሰብ ክግለጸሉ ዝኽእል፣ ባህሊ ማለት እዩ። እወ። ሕጂ ዝኾነ ሰብ እኮ ካብ ባህሊ ዝወፅእ የለን። ብባህሊ እዩ ዝግለጽ ማለት እዩ። ሕጂ ንባህላዊ፣ ኣነ ጥራሕ እውን ዘይኮንኩ ዝበዝሐ ሕጂ ብፍላይስ ብዙሕ ሰብ ከማን ናብቲ ባህላዊ ኣብ ፊልምታት እውን ብዙሕ ባህላዊ ይመጽእ ኣሎ ማለት እዩ። እወ። ባህላዊ መሰረትና እዩ፣ መንነትና እዩ፣ መግለጺና እዩ፣ ኩሉ እዩ ማለት እዩ። ብዛዕባ ሕሉፍ ታሪኽ ኢና፣ ኣነባብራ ናይ ቀደም ከመይ ከም ዝነበረ፣ ብዛዕባ ንድሕሪት ተመሊሱ እዩ፣ ብዛዕባ ሕብረተሰብና እዩ፣ ኣብኡ ኢና ንፍትኖ ማለት እዩ። ዝፍትሽ ስለ ዝኾነ ሲ። እወ፣ ሕጂ ኣዝዩ ተፈታዊ። ኣነ ንባዕለይ ሲ ጽልዋታት እውን ኣሎ። ሓደ ካብ በዓል ሚሎን ኢና ንጽሎ። እወ። ነብሱ መሓሮ ኢሳያስ ጸጋይ ሲ ንዓይ ሱስ መምህረይ እሱ እዩ ዝምህረኒ ነይሩ ማለት እዩ። ኦኬ፣ መምህርካ እዩ ነይሩ? እወ፣ መምህረይ እዩ ስዉእ ነይሩ። ስነ ጥበበኛ ኢሳያስ እወ። ጸጋይ። እወ፣ ኣብዚ ምስ ሸዊት ነይርካ ኢኻ ማለት እዩ። ኣብ ሸዊት፣ ሕጂ ኣብ ሸዊት ኣባል ዘይኮንኩ ሲ፣ እወ። እቲ ጽሑፋተይ እንዳምጻእኩ ንዑ ህቦ ነይረ። ቀዳም ቀዳም ቆጽረኒ። እወ። እሱ ኸኣ፣ ሳክት ጽሑፋት ሒዘ ዝመጽእ፣ መጀመሪ መበጋገሲ ኢለ ግጥሚ ሒዘ መጽእ ገለመለ። ኢሳያስ ጸጋይ ከኣኒ ነቲ ናተይ ግጥሚ ኣሪሙ ኣመሓይሹ ኣብቲ መደብ ሸዊት ከም ዝቐርብ ገብሮ ነይሩ ማለት እዩ። ኦኬ። ሕጂ ብዙሕ ኣስተምህሮ እዩ ዝህበኒ ነይሩ። ከመይ ጌርካ ከም ዝድረስ፣ ግጥሚ ከመይ ጌርካ ከም ዝጸሓፍ ሲ እሱ መንገዲ ርእይኒ። ኣብቲ ተምሃራይ ከለኹ። ኦ፣ ብጣዕሚ እዩ ሕጂ ጽቡቕ። ኣብዚ ኤክስፖ እዩ ነይሩ። ቀዳም ቀዳም በቃ ጽሑፍ ሒዘ ይመጽእ፣ ናይ ነገር ንእሸይ እቲ ጽሑፈይ ምስ ሃብክዎ ኸዓ ኣተባባዕ ኢሉ እንታይ ይህበኒ ነይሩ? ሓንቲ ኮካን ፓስተን የብልዓኒ ነይሩ። ሕጂ እንታይ ይብለኒ ነብሱ መሓሮ፣ እስኻ ዓቢ ምስ ኮንካ ሲ፣ ዓቢ ምስ ኮንካ ንመጻኢ ሲ ዓቢ ደራሲ ክትከውን ኢኻ ግልምል እንዳበለ ነቲ፣ ዋላ ሓንቲ መሰረት ዘይብሉ ጽሑፈይ እንከሎ ሲ በቃ ከምኡ ከም ይብለካ። ዓቢ ገይሩ ንዓይ ገልጸኒ ነይሩ። ስለዚ ናቱ ምትሕብባር፣ ናቱ ሓገዝ እየ ከማን ኣብዚ ኣብቲ ባህላዊ ጸቒጠ ክሰርሕ ዝኸኣለኒ፣ በቃ፣ ብናቱ ሓገዝ እየ ኣብዚ በጺሐ ማለት እዩ። እግረ መንገደይ፣ ብጣዕሚ እየ ከመስግኖ ዝደሊ፣ ክርእየኒ ነይርዎ ይብል በቃ። ኣብ ሰዓት እዚ ተዝርእየኒ፣ እቲ ሕልሚ ናቱስ ገለሲ ነይርዎ እዩ፣ ንመጻኢ እወ። ክደርስ ከም ዝኽእል ገለ ሕጂ፣ ከምኡ፣ በቃ ግምተኒ ነይሩ እዩ። ብኸምኡ ኸዓ እንታይ ይመስለካ ወጊሑ? እወ። ሕጂ ከምዚ ምሽ ኣለካ ከም በዓል ኢሳያስ ጸጋይ ዝኣመሰሉ ዓበይቲ ደረስቲ ንዖም ዝረኣዮም እወ። ነገራት ክህሉ ይኽእል እዩ። ንሕና ክንበጽሖ ዘይንኽእል ወይ ንዓና ዘይረኣየና ነቶም ዓበይቲ ዝረኣዮም። ምኽንያቱ ንሱ ዝሓለፎ፣ ናይ ግዜ ቁልዕነቱ ናብቲ ስነ ጥበብ ንኽኣቱ ዝገብሮ ዝነበረ ዝስውኦ ዝነበረ ግዜን ከምኡ ኸዓ ጸዓትን ይረኣዮ ክኸውን እውን ስለ ዝኽእል፣ ናይ ብሓቂ ኣብ ከምዚ ደረጃ ምብጻሕኻ በዚ ኣጋጣሚ እውን ንዑ ክንዝክሮ ንደሊ። እወ። ኢሳያስ ክበሃል ከሎ ሓደ ካብቶም ኣብ ሃገርና ኣብ ታሪኻዊን ከምኡ ኸዓ ባህላውን ትሕዝቶታት ዘለዎም ፊልምታት ይኹኑ ሃገራዊ ደርፍታት ዘፍረየ እዩ። ሕራይ ክንቅጽል ወጊሑ። ካልእ ኣብ ፊልምታት እንዳሰራሕኹም ከለኹም ካብ ዘስሕቕ፣ ኣዝዩ ዘስሕቕ ካብ ዘጋጠመካ፣ እንተተዕልለና። ምኽንያቱ ብሰፊሑ ካልእ ግዜ ከነዕልል ኢና። እወ። ሕጂ ግን ሓጺር ዕላል እዩ ኢና ንገብር ዘለና። እዋ፣ የጋጥመካ እዩ፣ ኩሉ እዩ ዘጋጥመካ። ኣብቲ ዕዮ ፊልም ሲ ዘስሕቕ ኣሎ፣ ዘጉህሎ፣ ዘብክሎ፣ ብዙሕ ኩሉ ነገር ማለት እዩ። ሓደጋ እውን ኣሎ፣ ብዙሕ ነገር እዩ ዘጋጥመካ። ግን ዘስሕቕ ስለ ዝበልካኒ፣ ሓደ እዋን ኣብ ሓኔታይ እንዳሰራሕና ሲ ምስ በዓል መንክር፣ መንክር ኣብ ገመል ኣስቂልናዮ። ገመል ተሰቒሉ ይፈልጥኒ። ኣብ ገመል ምስ ሰቐልናዮ፣ ድሮን ተራእዩኒ እኳ ንሱ እዋ። ባይታ እቲ ገመል። ሕጂ በቃ ተሰቐላ ኢለዮ። ተሰቒልዋ፣ እቲ ገመል ሒዝዋ ሃዲሙ። መን ደው የብሎ? በቃ እቲ ገመል ሲ ሃዲሙ፣ በቃ ነፊጹ። ነፊጹ። ነቲ ካሜራ ምስ ረኣዮ ፈሪሑ፣ ነቲ ካሜራ ሃዲሙ፣ በቃ ከይዱ። ዋ፣ ከመይ ጌርና እሞ ክንርክቦ? ሰኣላይ መን ነይሩ? ሜሮን ጸጋይ ነይሩ ሰኣላይ። በቃ ሃዲሙ እቲ ገመል። ሃዲሙ ሒዝዎስ ሃዲሙ ኣብ ሓደ ገረብ የእትይዎ። ደሓር ብዝኾነ፣ ዋ፣ ተጣቢቡ ከንገለ ገይሩ፣ በቃ ከይድና ንሕና ኸዓ ድሕሩ ጎይና ማለት እዩ። እወ። ኣድሒንናዮ ካብ፣ ሕጂ እዚ ካብቲ ዘስሕቐካ እዩ። ገመል ሒዝዎ ሃዲሙ። ደሓን ክኾልፈካ እየ። እዋ፣ ዋላ ኣብዚ ናይ ኣፍራስ ከኣ ኣሎ፣ ኣብ ኣፍራስ ከኣ፣ ኣብ ፈረስ እውን ኣብኡ እቶም ተዋሳእቲ ገሊኦም ሲ ተሰቒሎም ዘይፈልጡ ፈረስ ነይሮም። እዋ። ሕጂ ምግላብ ከኣ ክህሉ ይኽእል። ምግላብ ከኣ ኣሎ ማለት እዩ። ሕጂ ክጋልቡ ከለዉ ገሊኦም ብታሕቲ፣ በቲ ታሕቲ ክኣትዉ ከለዉ ከኣ ዘስሕቐካ። ተገምጢሎም ሲ ብትሕቲ ፈረስ ይኣትዉ። ከምኡታት ነይሩ ብዙሕ። እዋ፣ ደሓን፣ ብሰፊሑ ካልእ ግዜ ደሓን ነዋግዓሉ ንኸውን ወጊሑ። እዋ። ሕራይ ክቡራት ተዓዘብትና፣ ምስ ወጊሑ ሾው ኣብ ሰሌዳ ኢንተርቴይንመንት ኢና ዘለና። ምስ ወጊሑ ፍስሃጽዮን ኢና ድማ ቃለ መጠየቕ ነካይድ ዘለና። ወጊሑ ፍስሃጽዮን ኣዳላዊ ናይዚ መደብ እዚ እዩ። ሓፈሻዊ ከዓ ብዛዕባ እዚ መደብ እዚን ካልእ ከዓ ብዛዕባ ስራሕቱን ኣመልኪትና ሓፂር ዕላል ኢና ምስኡ ንገብር ዘለና። ሕራይ ወጊሑ፣ መብዛሕትኦም ኣብዚ ሾው ትዕድሞም ስነ ጥበበኛታት፣ ባዕልኻ ዲኻ ትመርጾምስ ወይስ ብድሕሪ መጋረጃ ኮይኖም ንዓኻ ዝሕግዙኻ ሰባት ኣለዉ እዮም? ከመይ እዩ? ብኸመይ ኢኹም ትመርጽዎም? ብኸመይ ኢኻ ተምጽኦም? እዎ፣ ሕጂ እቲ ሾውናስ ኣብቲ ባህሊ ዝተመርኮሰ እንዲ ከም እወ። ክንገልጾ ዝጸናሕና። ሕጂ ኩሉ ግዜ ኣብቲ ስነ ጥበብ መጀመርያ ነቲ ንዓኻ በቲ ዝምባለኻ እንዲኻ ትኸይድ። ከም ዝብለካ ኣነ ኣብ ባህላዊ ዝያዳ፣ ብዝያዳስ ኣብ ባህላዊ ኢኻ ትነጥፍ። ዝነጥፍ ዘለኹ። ዋላ ኣብ ባህላዊ ንሕጂ፣ ንድሕሪ ሕጂ እውን ኣብቲ ባህላዊ ብዝያዳ ብኡ እየ ክቕጽል ዝደሊ። ስለምንታይ ከምኡ ትመርጽ ንዝብል ሕቶ እውን፣ ባህላዊ እንታይ ይመስለካ? ባህላዊ ሕብረተሰብካ ወጊሕ ተረዲእካያ ሕቶይ? እዎ። እቶም ኣብ እዎ፣ ከመይ ድሓን እቶም ተረዲአ ትመርጾም፣ ከመጸካ እቶም ትመርጾም፣ ሰባት። ስነ ጥበበኛታት ሲ፣ እዎ። እዎ፣ ይርዳእኒ እዩ። መብዛሕትኡ ትሰርሖ ስራሓት፣ ልክዕ ባህላዊ እዩ፣ ያታዊ እዩ። እዎ። ንሕብረተሰብና ዝጨኑ ስራሕኻ ተፍሪ ማለት እዩ። ብጣዕሚ ጽቡቕ እዩ። ሕጂ እቶም ኣብቲ ሾው ዋላ ዘበናዊ ክኸውን ይኽእል፣ ያታዊ ክኸውን ይኽእል፣ ኣዝዩ ብዙሕ ዝብርኩት ስራሕኻ ሰሪሕኻ ዘለኻ። ሕጂስ ባዕልኻ ዲኻ ትመርጾም ነቶም ስነ ጥበበኛታት፣ ስሙያትን ፍሉጣትን ስነ ጥበበኛታት እዮም። ባዕልኻ ዲኻ ትመርጾም ወይ ብድሕሪ መጋረጃስ ዝሕግዙኻ ሰባት ኣለዉ እዮም እያ ትብል ትሓቶ? እዎ፣ ሕጂ ባዕለይ እንድየ ዝመርጾ። ሕጂ ገሊኡ እዎ። ከዓ ኣሎ ብምርጫ ናይቶም፣ ምሳይ ዝሰርሑ ናይ ሰባት ዩቲባት ከዓ? ማለት እዩ። እዎ። ናይቶም ዩቲባት ክስቶ ሓይሽ፣ ክስቶ ሓይሽ ትብል። እቲ ብዓብዩ ግን ኣነ ዝመርጾም ኣብቲ እዎ። ባህላዊ ዝነጥፉ፣ ዝያዳ ከዓ ምሳይ፣ ብብዝሒ ዝሰርሑ እዎ። ኣለዉ ማለት እዩ። ከም በዓል ኤማ፣ በዓል በራኺ፣ እዎ። በዓል ኣርያም፣ ጽቡቕ። እዎ። ተደጋጋሚ ከማንሲ ብዙሕ ሸዋት ኢና ሰሪሕና ምስቶም ደረፍቲ ምስዚኦም ማለት እዩ። ንዕኦም ከዓ መምረፂየይሲ ኣብቲ ባህሊሲ ዝያዳ ኣፍልጦ ኣለዎም፣ ንዓይ ንክሕግዙኒ እውን። ምስኦምሲ ይህን ሚህን ኢልና ኢና ነቲ ስራሕ ሽዑ ነዳልዎ ማለት እዩ። ሕጂ፣ ኣብቲ እዎ። ምምራፅ ከም ዝትብሎ ዘለኻ እዎ። ባዕለይ ኣብ መብዛሕትኡ ሸዋት ባዕለይ ዝመርጾ። ኣብ ገሊኡ ግን እተን፣ ኣብቲ ክትሕገዘሉ ትደሊ ከዓ ግድን እዩ። ሓቢርካ ምስራሕ ስለ ዝኾነ ከዓ ትሕገዘሉ እዎ፣ ኣጋጣሚታት ምርጫ ከዓ ኣሎ። ናይተን ዩቲባት ኣሎ ማለት እዩ። ንክስቶ ናይተን ምጻለይ። ወነንቲ እዎ። ናይተን ሜድያታት ከዓ ናይተን ሜድያታት እዎ፣ ኣሎ። ከዓ ኣሎ ማለት እዩ። ኦኬ፣ ጽቡቕ እዩ። ብሓፈሻ ኣብ ምትሕጋዝ ዘድልዮ ተሓጋገዝ፣ ኣብቲ በይንኻ ክትዓሞ ትኽእል፣ ድሓን ናይ ምርጫ ሕቶ ስለ ዝኾነ፣ ጽቡቕ እዩ። ወጊሑ ሕራይ ካብቲ ስራሕኻ ውፅእ ኢልና ኣብቲ ናትካ ከም ተዋሳኣይ ከም ስነ ጥበበኛ ክንርእየካ እንከለና፣ እንታይ ሰሚዐ ነይረ መስለካ? ከምዚ ወጊሑ ሲ ፎታው ጓይላ እዩ ሰሚዐ። ጓይላ ሲ ክፈቱስ ጉድ እዩ ኢሎምኒ። ብፍላይ ቆልዓ እንከለኻ ኣብ ግዜ ንእስነትካ ማለት እዩ። ኣብዚ ቅድሚ ገለ ዓመታት ዝነበረ 10 ዓመት ትኸውን፣ ከበሮ እንተሰሚዑ ሲ ኣብ ገዛስ ኣይሓድርን እዩ። ነፊፁ እዩ ዝኸይድ ይብሉካ እዮም። ሓቂ ድዩ? ከይሓባእካ እዚኣ የዕልለኒ። እዋ፣ እዚ ጓይላ ሲ ፈቱ እየ። ቤን እንዳ ረኺብካ እዩ። ሕጂ ንዕላል ክኾነና እዚ ንእሽተይ ከለኹ ማለት እዩ፣ ኣብ ዓዲ፣ ኣብ ሸሓ ዝበሃል ዓዲ እየ ተወሊደ። እዋ። ቅድሚ መስመራ ምፀይ ማለት እዩ። ንእሽተይ ከለኹ ጓይላ እንተሰሚዐ ከምዚ ዝብሎ ዘለኻ ጓይላ ብንእሽተይ ከለኹ ማለት እዩ። ኣይድቅስን እየ። ኣቦይ እንታይ፣ ኣቦይ ሕጂ ናብ መርዓ ክኸይድ ንሓንሳብ ክልክለኒ ነይሩ እዩ። ይእግደካ? እዎ። ምስርዓት? እዎ፣ ኣይትኸይድን ኢኻ ገለ ብለኒ፣ ሓራ ኢለ ድቅስ ምስኡ፣ ቀስ ኢለ ንሱ ምስ ደቀሰ፣ ቀስ ኢለ ተሳጊረ ጓይላ እንተልያ፣ በቃ ኣብኣ ተፃዊተ ክሓልፍ ከለኹ ከዓ ቀስ ኢለ ንሓንሳብ ረኽበኒ፣ ንሓንሳብ ከዓ ኣሽኪዐዮ ኣብታ መደቀሲ ይኣቱ ማለት እዩ። ኣብዚ ኣስመራ ምስ መጻኹ እውን ቃሓውታ፣ ተምሃራይ ከለኹ ኣብ ቃሓውታ፣ መርዓ እንተዘየሉ ጎዳይፍ እንድሕር፣ ዲጄ ሰሚዐ ወይ ባንድ እንተሰሚዐ ምሕዳር ብጉያ እዩ። ናብኣ ዝኸይድ ነይረ። ሕጂ ዝምባለ ናይ ጓይላ ኣለኒ፣ ንፈቱ እየ ብጣዕሚ ብንእሽተይ ከለኹ፣ ዋላ ሕጂ እውን ንፈቱ እየ። ግን ምስኣ ከዓ እንታይ ፈቱ እየ? ሙዚቃ ከዓ መርፅ እየ፣ ደስ ክብለኒ ክኽእል ኣለዎ። በቃ። ዋላ ኣብ ሸዋትና እንተሪኢኻዮ፣ ኣሎ። ኣብኡ እቲ እወ፣ ደስታ ሲ ደሓን ክንምለስ ስምዒታትና ኣሎ። ክመጸካ እየ። እወ፣ ናተይ ትዕዝብቲ እውን ኣለኒ። ኣብ ትገብሮ ብብዙሕ ክስዕስዕ ሪኤካ ኣለኹ እንድየ። እወ። ከበሮ ምህራም ከትፈቱ ዶ? ይብርሃካ ዶ? እወ፣ ካይከኣልኩ ኣይዓርየኒ ወፂኦ ኮይነ እምበር ከበሮ ብጣዕሚ እየ ዝፈትዋ። ዋላ ማለት ሲ ከበሮ፣ ክሃርም ደስ እዩ ዝብለኒ። እወ። ግን፣ ኣብቲ ዓዲ ብንእሽተይ ካይጎበዝኩ ስለ ዝወፀኹ ነታ ከበሮ እውን ኣይከኣልኩዋን። እወ፣ ዳርጋ ምስ ዲጄ ኢኻ ዓቢኻ እወ፣ ደሓን እምበር ምስ ኣቦይ ንባዕሉ ከበሮ፣ ኣዝዩ ከበሮ ስለ ዝሃርም፣ እወ። ሃራሚ ከበሮ እዩ። ኣደይ ከኣ እንታይ እያ ምስለካ? ኣደይ ከኣ ከራሪት እያ። ሕጂ ካብ ኦኬ። ክልተ፣ ካብ ፈተውቲ ጓይላ ተወሊደ ማለት እዩ። ብኸምዚ ኸውን ከኣ ኣነ ከኣ ፈታዊ ጓይላ እየ። እሞ እዚ ደኣ ፍሉጥ ነገር እንዲ፣ ምኽንያቱ ካብ ፈተውቲ ጓይላ ስድራ ቤታት ኣዴኻ ከራሪት ናይ ኣንስቲ እንድሕር ተነይራ፣ ተረዲእኻ ኣለኻ? ዋ፣ ግድን እዩ ከምኡ ክፍጠር። ስለዚ ዕድለኛታት ኢና። ክቡራት፣ ተዓዘብትና፣ ወጊሑ ብንእሽቱ እንከሎ፣ ዋላ ሕጂ እውን ትወኒ ኣይወፅኣሉን። ኣጋጣሚታት፣ ከበሮ ክሃርም እኳ ርኢናዮ እንተ ዘይንፈልጥ እንተኾንና፣ ኣዝዩ ወናም እዩ። እቲ ወኒ ናቱ ብመንፅር ናቱ እዩ ከዓ ኣብዚ ሕጂ እዋን ኣብዚ ደረጃ እዚ በፂሕዎ ዘሎ። ደራሳይ ወይ ተዋሳኣይ ኣብቲ ብሓፈሻስ ኣብቲ ስነ ጥበብ ኣሎ ማለት እዩ፣ ከም ኮሜድያን። እንታይ ኮይንካ ደኣ እሞ ደራፋይ ዘይኮንካ? ደራፋይ ክኸውን ኢለ ስፈቲነ እኒአ ወዲ ሃለቃ ሓወ፣ እ? ኣብዚ ጉጅለ ባህሊ ኣሰር ተመላሊሰ እየ፣ ከም ሕሱም ሓደ ዓመት ንሓንቲ ደርፊ ዓመት ትኸውን ተመላሊሰ እየ። ይፍተን ይተርፍ፣ ይፍተን ይተርፍ ማለት እዩ። ኣውሊዕ ጽላለይ ትብል ደርፊ ናይ የማነ ገብረ ባርያ። ሚካኤል ባርያ። ኦ። ንዓኣ ደግማ ነይረ። ኣብ ጉጅለ ባህሊ ኣሰር ክኣቱ ማለት እዩ። ምስኦም ኦኬ። ንኽትጽንበር ምስታ ጉጅለ። ምስኦም ንኽትጽንበር። ሕጂ ብዓበይቲ ፈተናታት ኢኻ ትሓልፍ። ይፍትን፣ ኣብቲ ፈተና ተርፍ ይምለስ። ይፍትን፣ በቃ ከምኡ ዓመት ምሉእ ድሓር በቃ ዘይናተይ ግዲ ኮይኑ፣ እወ። በቃ እቲ ደርፊ ኣይቀጸልኩዎን ባዕሉ እምበር ሲ ኣሊካ። እወ፣ ባዕሉ ኣሊኒ እምበር ዋላ ሕጂ እውን ይሓስብ እየ። እወ። እወ፣ እቲ ድሓር ከኣ ሕቶ ጎረሮ እንድዩ ወጊሑ ሓወይ። እወ፣ እሱ እውን ኣሎ፣ እቲ ጎረሮ ጥራይ ከኣ ዘይኮነ፣ ቴምቦ ኣሎ፣ ገለ ብዙሕ ኣሎ፣ ብዙሕ ነገር ኣሎ። ቴክኒካት ደሓን እቲ ኣሎ። ቴክኒካል ደሓን እወ። ከነዕልል ክንስሕቕ ስለ ዝደለና ኢና። ሕራይ፣ ብተወሳኺ ኣብ ዝተፈላለዩ እዋናት ኣብ ዝገበርካዮ ሸው ምስ መንክር ብወኒ፣ ካብኣ ከይወጻኻ ማለት እዩ። ኣዎ። ብወኒ ክስዕስዕ ርእየካ ኣለኹ። ተላሃያይ ዲኻ ነይርካ ኣብዚኣ ኸ? እዋ፣ ተላሃያይ እኳ ኣይነበርኩን፣ ግን ከም ዝብለካ ሳዕሳዒት ኣዎ። ትፈቱ እየ፣ ጥዑም ሙዚቃ እንተሰሚዐ። ስኢልካ ድርግም ትብል። ዋላ በይነይ እውን፣ በይነይ እንደ ዝቕመጥ፣ እዋ። ሕጂ ሓንሳብ ሓንሳብ ክጽምወኒ ከሎ፣ እዋ። ቴሌ ወሊዐ በቃ ሽሽ በል ሽሽ በቃ። እየ ዝብል፣ በቃ ቴሌቪዥን ኣይዓዋብለ ስዕስዕ። እንታይ እንታይ ኣሎ? ዓለም እንታይ ኣሎ? እዋ፣ እንታይ በቃ ትርፋ? እዋ። ሕጂ ናይ በይነይ ተላሃያይ ናይ ነብሰይ ክብለካ ክእል እየ እምበር፣ ከምዚ ብስሩዕ ከም ተላሃያይ ኮይነስ ኣይፈልጥን እየ። ኦኬ፣ ጽቡቕ። ርሑስ ሓድሽ ዓመት፣ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ራህዋ። ወዲ ኤረይ ጻዕዳ፣ ሰይ፣ ሰይ፣ ሰይ። ሕራይ ወጊሑ ድፍረት ዳ ኣይትቁጸረለይ እምበር፣ ወጊሑ ዓርከይ፣ ኣብዚ ሕጂ እዋን ክሳብ ሕጂስ ኣይመሰልካን ኣለኻ፣ ኣብቲ ማሕበራዊ ህይወት ክንሓተካ፣ እንታይ እዩ ጉዱ ብዛዕባ እዚ? እዛ ኣይመሰልካ። ከነቃልዓካ ደሊና ኣለና በዚ ኣጋጣሚ፣ ከም እዋ። ዘይተመርዓኻ እውንሲ። እዋ፣ እወ፣ እዚኣ ደሓን መዓልታ ኣይተወደአን ኢልና ንሓልፋ ጽቡቕ መስለኒ። እዋ። ክንመስል ኢና፣ ግን እታ መዓልታ ኣይመጸትና ኣላ። እዋ። እምበር ከማኻ ንዓይ ጥራሕኻ ኣይትሕተተኒ። ንስኻ ንባዕልኻስ ኣይመሰልካን ኣለኻ። እዋ። እ? እሞ ሕጂ ኣነ እንታይ ጉድካ ኣይትበለኒ፣ እንታይ ጉድና በለኒ። እንታይ ጉድና በለኒ። እምበር ሓደ ማሰኛ ከማን እንኮ ማሰ ኢልልካ እኮ እዩ ንዓኻ። እታ ማሰ ከማን ስነ ስርዓት ግን። እታ ማሰ ከማን ክብላ እየ ክዝክራ እየ። ና፣ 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 ና። እ? ትዝክራ ኢኻ? እታ ማሰ ዝዝክራ እየ። ደሓን ጸገም የለን። ፈቃደኛ ፈቃደኛ ደሓን እንተኾንካ፣ ተዓዘብቲ እ? ጸገም የለን ዋላ ሓደ። እወ፣ ክቡር ማሰኛ። ካልእ እንዳገበርናሲ ኣብዚ እወ። በጺሕና ኣይንፈርሕን። እወ፣ ኣነ ኸኣ ኣባ ቁሩብ ሓገዝ ክኾነኒ ኸኣ ኣለኻ፣ ምሳይ ከም ዘለኻ ንስኻ እውን ዘይመሰልካ ምዃንካ ወዲ ሲ፣ ጉሩብካ ምዃነይ። ወዲ ጉሩበይ ምዃንካ ሲ፣ ኣለኒ ኩሎም ማለት እዩ። እወ። ኣብ ሓደ ኢንተርቪው ናትካ እዩ። ሕጂ ንኹላህና እንድያ እታ እታ ማሰስ ንኹላህና እውን ትትንክፍ እያ ማለት ንዓኻ ጥራሕ ኣይኮነን ኢልካ። እወ። ማሰኛ ወዲ ወይኒ ማለት እዩ። ኣንታ ወዲ ዘርአ ሓወይ። ኦኬ፣ እታ ናይ ኣብ ጁኒየር ክለብ ዝነበረት እዋ። መደብ እንዳመራሕኹ ኣነ እዋ። ኣብ መንጎ እስኪ ገለ ዝበልኩ። ማሰ በለለይ ኢልካዮ ሲ? ንዓይ እስኪ ማሰኛ ተኮይንካ እስኪ ክፍትነካስ ማሰ በለለይ ንዓይ ምስ በልክዎስ ኣብ እዋ። ቅድሚ ተሓፋሽ ዝበለኒ ኣብቲ ኣዳራሽ እዋ፣ ማለት እዩ። እዋ፣ እሳ። እዋ፣ እስኪ ኣንታ ወዲ ዘርአ ሓወይ ካብ ንግሆን ምሸትን ትመላለስ ፎርቶ ሓንቲ መሪፅካ እንዶ ሓዳር ፍቶ ኢልካ። እወ፣ ክቡራት ተዓዘብትና ኣብቲ ሽዑ እዋን ብዙሕ ሰብ ስሒቑ፣ እቲ ሰብ ትም፣ ሓንሳብ በሉ ናብ ዕላልና ክንቅፅል እንተበልና እውን ከምዚ ሕጂ መድረኽ ዝመርሖ ዘለኹ፣ እቲ ሰብ እውን ከም ዝኣበየኒ ይዝክር እየ ኣብቲ እዋንቲ። እዋ። ብዝኾነ ግን፣ ክንምላእ እታ ክስታይ ኣነ እውን ተዘኪረያ፣ ኣንታ ወዲ ሃለቃ ሓወይ ኣኽቢድካለይ ሕቶ ኢልኒ። ካብ ንእሽተይ እንጀራስ ንእሽተይ ሕምቶ፣ ካብ ብዙሕ መስተስ ንእሽተይ ፍያቶ። ፍያቶ። ደሓን ዝያዳ እሱ ስለ ዝዝክራ። ንእሽተይ ፍያቶ። ኣንታ ጥዑም ዘረብኡ ክንደይ ከ ይፍቶ። ጎይታ ባህሊ ዶ ክብለካ ዓቢ ባይቶ፣ ኩሉ ግዜ ዘብዘብ ካብ ትብል ናብ ትፈርቶ፣ ሓንቲ ሓዳር ሒዝካ እንዶ፣ ሓንቲ ቆንጆ ሒዝካ እንዶ ሓዳር ፍቶ ኢልኒ ከም ዝነበረ በቃ፣ እዚኣ እዋ። ዝክር እየ። ሪኻ ኣብ ርእሳ፣ ኣብ ርእሳ፣ ተናሲሕና ኣብ ርእስኻ ኣለና በዚ ጸኒሓ ማለት። ኣጋጣሚ። ብዝኾነ፣ ጽቡቕ እዩ። ኣብቲ እዋ። ውሽጢ ሕብረተሰብና፣ እቲ ዕላላት እውን ናይ ሕብረተሰብና ኢና ንዕልል ዘለና፣ ዋዛ ምስ ቁም ነገር። እዋ። ብዝኾነ ወጊሑ ምዚኣ ኣልጊብና፣ ሓተካ ንመስሓቅ ክኾነና፣ ኣብዚ ቀረባ ግዜስ ኣህጉራዊ መዓልቲ ስኮፕል እውን ነይሩ። ከምኡ ኢሎም ኣብቲ ፌስቡክ ጠቂዖም ነይሮም፣ ኣብ እዋ። ማሕበራዊ ሜድያ። እንታይ እዩ ዝብል ነይሩ? ሓዳር እምበር ሽጉርቲ ኣየንብዓናን እዩ ዝብል ቴማ። ብዝብል ቴማ፣ እዋ። ኣብዒሎሞ ከም ዝነበሩ መን እዮም ንመስሓቂ። እዚኦም መን ኣብኡ እዮም? ጸሓፍቲ እዮም፣ ንፋዓት ጸሓፍቲ እዮም፣ ኣብኡ ጠቂዖሞ ነይሮም፣ ስኮፕላውያን እዮም ማለት። እዋ፣ ኣዛራቢ ኮይኑ ነይሩ። እዋ። ሕጂ፣ እንታይ እየ ክብለካ ደልየ፣ ምስቲ ንስኻ ሲንግል ምዃንካ ሲ፣ ሕጂ እዋ። ደሓን ተስፋ ዳ ሂብካኒ ኣለኻ እምበር፣ እዋ። ብዝኾነ ከምዚ ኣብቲ ግሩፕ፣ ናይቲ ስኮፕሊ። ስኮፕሊ ግሩፕ ኦፍ ኣሶሲሽን እዋ። ዝብል ኣቑምና ኣለና እዮም ኢሎም ተዛሪቦም። እዋ። ሕጂ ካብቲ ኣባልነት ክትወፅእ ድኻ? ከመይ እስኪ ንተዓዘብትና ከኣስ ተስፋ ክትህቦም ኢለ። እዋ። ሕጂ እዚኣ ሓይልኻስ ኣብ ስራሕ ኮይኑ፣ ኩላትናስ ከምኡ ኮይንና። እዋ፣ ብሓፈሻ ካብ ስኮፕሊ ኮንካ ምንባርሲ፣ እዋ፣ ከም ሰብካ ምሳል እቲ ዝዓበየ ነገር እንድዩ። እዋ። እዋ። ክንወፅእ ኢና፣ መዓስ ንወፅእ እቲ ሕቶ ናይ መዓስ ንወፅእ ካብ ኣምላኽ ኣብ ዝፈቀዶስ ክንወፅእ ኢና። ክንወፅእ ኢና፣ ካብቲ ኣዎ። ማሕበር ስኮፕሊ እምበር፣ ስኮፕሊ ኮይነ ክነብር ኣይደልን እየ። ዋላ፣ ስኮፕሊ ሲ ሎሚ ሲ ይስልችወና ጥዒምካ ከማን። ከይከውን እየ ኖ፣ ኖ፣ ስታይ ቢለ፣ ኦኬ። ኣብቲ ስራሕ ኢና ሰሲዕና እምበረ፣ ክንወፅእ ኢና ደሓነ። ወዲ ሃለቃ ዓርከይ። ሕራይ። ደሓን ዝሓድሽ ዓመት ከኣ ኩላህና ንሕሰብ። እዚኣ ግን ናባይ ጽቡቕ፣ ጥራሕ ሲ ጽቡቕ። ኣይደርብያ። ንስኻ እውን ኣለኻ እያ ማለት እየ። ሕራይ፣ እ? ጽቡቕ። እወ፣ ኩላትና ሕጂ ምስ ክቡራት ተዓዘብትና ከም መዕለሊ፣ እወ። ከም መዛነዪ ብወግሑ ብቐንዱ እውን ወዲ ሰብሲ ከምዚ ተዛንዩ ተፈቲሑ ስለ ዘዕልል ብኸምኡ ኢና ንዕልል ዘለና። መዓረይ፣ መዓረይ በሪ፣ መዓረይ፣ መዓረይ በሪ፣ ደስ ኢልካኒ ናይ ብሓቂ መሲልካኒ ከምዛ በርቂ። መዓረይ፣ መዓረይ በሪ፣ መዓረይ፣ መዓረይ በሪ። ሕራይ ናብ መወዳእታ ሕቶታትና ገጽና ንኸይድ ኣለና። እሞ ወጊሑ ኣብ ዓመተ 2022 ኣብ ምፍናዋ ኢና ሕጂ ንርከብ ዘለና እሞ፣ ሰሪሐላ እንታይ ኣፍርየላ ኢልካ ክትዛረብ ትኽእል? እዋ፣ ንግዜ እንታይ ዝብል ኣሎ ምስለካ፣ እንድሕር ጥቕሚ ግዜ ክትፈልጥ እንተኾንካ ሲ ንኣትለት ሕተት ዝበሃል ኣሎ። ንኣትለት ሲ 1 ማይክሮ ሰከንድ ዋላስ ኣዝያ፣ ዓባይ ነገር እያ ማለት እዩ። ሕጂ ብኸምኡ እንተለኪዕናዮ፣ ኣፍሪናሉ ኢልና ብዙሕ ኣይንዛረብን ኢና ማለት እዩ። ግን ምስ ኩሉ ጸገማትና ብዝኾነ፣ ብዓቕምና፣ ኣፍሪና ኣለና። ኣብቲ ሶሻል ሚድያ እውን ኣብኡ ተዘርጊሑ ኣሎ ማለት እዩ። እዋ። ሕጂ ብዛዕባ እቲ ዝሓለፈ፣ ሰሪሕና ኣለና ዓቕምና ብዙሕ፣ ብግዜ እንተለኪዕናዮ፣ ልዕሊኡ ክንሰርሕ ይግብኣና ማለት እዩ። እዋ። ኣብ ዝመጽእ ዓመት ግን ካብዚ ዝነበረ ከዓ ብዝሓሸ መልክዑ፣ በቲ ናይ ፊልሙ ኮነ በቲ ናይ ኮሜዲ ብኩሉ ሸነኹ ዝሓሸ ከነፍሪ ክንዕጠቕ ኢና ማለት እዩ። 2023 ሲ እወ። ካብዚ ናይ 2022 ንላዕሊ እወ። እዋ፣ ክንዕጠቕ ኢና፣ እዋ፣ ክንጽሕፍ ኢና። በቃ፣ ኣብኡ እንከለኻስ፣ በቃ፣ ብዝኾነ እዋ። ናይ መጻኢ መደባትካስ ሓቢርካና ኣለኻ። ብዝለዓለ ኣብቲ ስነ ጥበባዊ ዕዮኻ ክትቅጽል ምዃንካ ኢኻ ትሕብረና ዘለኻ ወጊሑ። ብጣዕሚ ጽቡቕ። ንሕና ድማ ዓወትን ኣሳልጦን ንምነየልካ በዚ ኣጋጣሚ። እሞ በዚ ኣጋጣሚ፣ ኣብ ቅንያት ሓድሽ ዓመትን ከምኡ ኸኣ፣ ኣውደ ዓመት በዓል ክሪስማስ ኢና ዘለና እሞ፣ ተመሓላልፎ መልእኽቲ እንተሃልዩካ ዕድል ክህበካ። መጀመርያ፣ ብህይወት ሃሊና ስራሕና ከነሰላስል፣ ዘኽኣለና ልዑል ፈጣሪ የመስግን ማለት እዩ። ብምቕጻል ከኣ እቶም ደገፍትና ኣብ ኩሉ ኩርናዓት ዓለም ዘለዉ ኣብ ዩቲዩብ እሶም እንተ ዘይርእዩና፣ ንሶም እንተ ዘየተባብዑና ክንሰርሕ እውን ኣይምኸኣልናን ደው ምበልና ማለት እዩ። ንዖም ከኣ ከመስግኖም ይደሊ። ስለዚ በዚ ኣጋጣሚ ኣብ ኩሉ ኩርናዓት ዓለም ዘለዉ ደገፍተይ ማለት እዩ፣ ከመስግኖም ይደሊ። ንሶም ከም ወትሩ ክርእዩልና ነቲ ስራሕና ኮመንት፣ ሼር፣ ሳብስክራይብ እንዳገበሩ ከተባብዑና፣ ንሕና ከኣ ክንሰርሕ ኢና ካይተሓለልና። እቲ ስራሕ ከኣ ምስ ጉድለታቱ ስለ ዝርእዩልና እውን፣ ክምስገኑ ከኣ ይግብኦም። ክምስገኑ ይግብኦም። ምኽንያቱ ዋላ ጉድለታትና እዮም ዝሕብሩና። ገሊኡ እውን ከም ርዱእ እንዳጎሰይዎ እዮም ዝሓልፉ ማለት እዩ። ምስ ኩሉ ጸገማትና ጽቡቕ፣ ምትብባዕ እዮም ዝገብሩልና። እዚኣቶም እዞም ተዓዘብትና ከም፣ በቃ ኣነ ንዖም ከመስግኖም ደሊ። ብዘይ ንሶም እቲ ስራሕና ዜሮ እዩ ዝኸውን ማለት እዩ። እሶም እንተዘይርእይዎ ዋላ ሓንቲ ተፍርዮ ነገር የለን። ኣብ ዝመጽእ ዓመት ከኣ፣ ካብዚ ንላዕሊ ክንሰርሕ ኢና ማለት እዩ። ዝተፈላለየ ፊልም ብኩሉ ሸነኹ፣ ፊልምታት፣ ዋላ ኮሜዲታት፣ ሾዋት፣ እወ። ካብዚ ንላዕሊ ብዝሓሸ ዝለዓለ መንገዲ፣ ብዝሓሸ መንገዲ። ብዝሓሸ መንገዲ ክንሰርሕ ኢና። ብተወሳኺ እውን ነቲ ምዑትን ሓያልን፣ ሓይልታት ምክልኻልና ንኹሉ እንተታት ኣብ ደው ኮይኑ ዝምክት ዘሎ ሓየት ምክልኻል ሰራዊት ኤርትራ፣ ንዑ ኸኣ ከመስግኖ ደሊ። ርሑስ ሓድሽ ዓመት፣ ዘመነ ራህዋን ዘመነ ሰላምን ይግበረልና እብል። ብሓፈሻ ንመላእ ህዝቢ ኤርትራ ርሑስ ሓድሽ ዓመትን ልደትን ክኾነሉ እንዳተመነኹ፣ በዚ ኣጋጣሚ፣ መልእኽተይ ከመሓላልፍ እደሊ ማለት እዩ። ካልእ ኸኣ ሓንቲ ኸኣ ካይረሳዕኽዋ፣ እቶም ምሳና ዝሰርሑ ዩቲባት ማለት እዩ፣ ከም ሴሌዳ ኢንተርቴይንመንት፣ ከመስግን ንፈቱ ማለት እዩ፣ ንማህደረ፣ ከምኡ እውን ንክፍለ ናይ ሮያል ሓበሻ ኢንተርቴይንመንት እወ። ብፍሉይ ከመስግን ደሊ። እወ። ብሓፈሻ ብዙሓት እዮም እቶም ምሳና ዝሰርሑ ኣብ ኢንተርቴይንመንት። ንኩሎም በዚ ኣጋጣሚ ርሑስ ሓድሽ ዓመትን፣ በዓል ልደትን እንዳበልኩ፣ ኣብ ዘለናዮ ዘመነ ሰላምን ራህዋን ክኾነልና እንዳተመነኹ በዚ ዘረባይ ክዓጹ ማለት እዩ። ክቡራት ተዓዘብትና፣ እሞ ምስ ስነ ጥበበኛ ወጊሑ ፍስሃጽዮን ኣዳላዊ ናይዚ ወጊሑ ሾው፣ ከምኡ ድማ ከምዚ ክንብሎ ዝጸናሕና፣ ብርክት ዝበሉ ፊልምታትን ከምኡ ኸኣ ኣዳላዊ ኮሜዲታትን፣ ክንገብሮ ዝጸናሕና ሓጺር ዕላል ኣብዚ ዛዚምና ኣለና። ምስ ወጊሑ ኣብ ካልእ ኣጋጣሚ ምስ ስርሓቱ፣ ምስ ፍርያቱ፣ ዕላል ክንገብር፣ ምዉቕ ዕላል ክንገብር ተስፋ ይገብር። ብዝኾነ ክቡራትን ክቡራንን ተዓዘብትና፣ በዚ ኣጋጣሚ ብምኽንያት ሓድሽ ዓመትን በዓል ልደትን ኣብ ውሽጥን ኣብ ወጻእን ትርከብ ኩልኻ፣ ንምሉእ ህዝቢ ኤርትራ ማለት እዩ። ብፍላይ ድማ ንጅግና ሓይልታት ምክልኻል ኤርትራ ኣብ ምኽባር ላዕላውነት ወይ ድማ ንሃገሩ ኣብ ምሕላው ዝርከብ ማለት እዩ። በዚ ኣጋጣሚ ኣብ ዘለኹሞ ርሑስ ሓድሽ ዓመት፣ ዓመተ ቅሳነት፣ ዓመተ ራህዋ፣ ዓመተ ፍቕሪ፣ ዓመተ ሓድነትን ስኒትን ክኾነልና፣ ከም ቀደምና ድማ ብፍቕሪ ገጥ ኢልና ክንቅጽል ከም ሕብረተሰብ ይምነ። ስለዚ ኣብ ዘለናዮ ርሑስ ቅንያት ሓድሽ ዓመትን በዓል ልደትን ይግበረልና። ብሩኽ ቅነ። ኣላሚድኪ፣ ኣላሚድኪ፣ ኣላሚድኪየ፣ ኣላሚድኪ፣ ኣላሚድኪ፣ ኣላሚድኪየ፣ ኣላሚድኪ፣ ኣላሚድኪ፣ ሽርቢልኪ። ንዕላ ደኺ ናት፣ ንዕላ ደኺ፣ ንዕላ ደኺ ናት፣ ንዕላ ደኺ፣ ትሚላ ትሪእኪ፣ ታላ ደኺ።